ሳምራዊ ተኸታታሊ ዛንታ ብተስፊት ዮሃንስ። ምዕራፍ 2 ቁጽሪ 2። ሳምራዊ ኣብራኹ ረሸሽ ክሳብ ዝብሎ ክኾልል ውዒሉ፣ ንምሸቱ ኣብ ሓደ እንዳ ሻሂ ኣትዩ ዝኣዘዞ ፋታ እናበልዐ ናብ ከቢድ ሓሳባት ተዓዝረ። ክቱር ድኻም ዘንቀሎ ይመስል ማይ ደጋጊሙ ይሰቲ ነበረ። ሳምራዊ ብተፈጥሮኡ ኣዝዩ ለጋስ ሰብ እዩ። ግን ከኣ ሳምራዊ ለጋስ ኢኻ ንዝብሎ ከምዚ ኢሉ ይምልስ፣ ሰብ ምስ ሃብተመዩ ለጋስን ቁጥምን ዝፍለጥ ዝብል ምስምስ እናቕረበ ስለ ዘይቅበል እምበር፣ ዝሓዞ ምክፋል ኣዝዩ ዝብርሆ ኣይኮነን። ንጽባሐይ ንደሓረይ እውን ዝብል ኣይኮነን። ኣብዚ ዝጥቀስ ግን ሓደ ሓቂ ኣሎ። ቁጥሚ ዝነበረ ሰብ ርቡሕ ትሕዝቶ ምስ ወነነ፣ በሽበሽ ክልወጥ፣ ብልዑ ስተዩ በሃሊ ክኸውን ኣጸጋሚ እዩ። ንሱ እታ ዝነበረቶ ባህሪ ዝቕጽል። ብውሑድ ትሕዝቶ ለጋስ ዝነበረ ሰብ ግን ምስ ሃብተመ ቁጥሚ ክቕየርን ኩሉ ንዓይ በሃሊ ክኸውንን ይኽእል እዩ። ለጋስ ወይ ለውሃት ተፈጥሮ እዩ። ንኣብነት፣ ኣብ ሓደ ስድራ ቤት ሓደ ዓይነት ኣተዓባብያ ተለጊሱልካ ዝዓበኻ ኣሕዋት፣ ኣብ ልግስን ብቅን ዘራኽብ ዘይብልካ ክትከውን ትኽእል ኢኻ። ድሕረ ባይታ ዘይፈላለየካ ክንሱ፣ ውሽጣዊ ሃቐናኻ ግን ዘይራኸብ ይኸውን። ለውሃት ምስ ሕልና ፍሉይ ምትእስሳር ኣለዎ። ሓደ ንሕልናኡ ብልክዕ ዝሰምዕ ሰብ፣ ሓዉ ብጥሜት ተሳሒጉ ከሎ፣ ንሱ ቀይሕን ጸሊምን እናቐያየረ ምብልዑ ከሐጉሶ ኣይክእልን። ሕልናዊ ወቐሳ ስለ ዝስምዖ፣ ኩሉ ድልየቱ ምስ ሓዉ ጥራይ ዘይኮነ፣ ምስ ዝኾነ ዝገጥሞ ብጸገም ዝተጠቕዐ ሰብ ብሓሳብን ብግብርን ሓቢርካ ምንባር እዩ ዕረፍቲ ዝህቦ። ሓደ በቃቕ ሰብ ግን ኣዝዩ ሕጉስን ሰሓቕን ክኸውን ኣይክእልን። ምናልባት ኩሩዕ መሲሉ ተታዕኒኑ ክኸይድ፣ ናይ ቀልዓለም ሰሓቕ ክስሕቕ ይፍትን እምበር፣ ብሓጎስ ፍንጭሕ ክብል ከቶ ዝከኣል ኣይኮነን። እዚ ዝኸውን ድማ ሕልናኡ ዘይቅበሎ እናገበረ ስለ ዝነብር እዩ። ገለ ሰብ ዘበርከታ ንእሽቶ ነገር እናተራእየቶ ኣዝዩ ብዝተዓጻጸፈ ኣዕብዩ ይርእያ እሞ፣ ምሉእ ትሕዝትኡ ከም ዝሰኣነ ከቢድ ጓሂ ይስምዖ። ምሃብ በዓልቲ ለይቲ ኣይኮነትን። ምስ ሰብ ክትነብር ዘለካ እናተመላላእካ፣ ብኹሉ ነገር እናተደጋገፍካ ጸገምካ ከም እተርሕቕ ዝኣምን እኳ እንተኾነ፣ ንምትግባራ ግን ዓቐብ ሰማይ ትኾኖ። ብኡ መንጽር ድማ ትሕዝትኡ እናለዓለ ብዝኸደ መጠን፣ ዝኣምንዎን ዝኣምኖምን፣ ዘፍቅርዎን ዘፍቅሮምን ሰባት ኣብ ዙርያኡ ሃሰው ኢሉ ክረክብ ኣይክእልን። እናረኣየ ክዓውር፣ እናሰምዐ ድማ ክጸምም ጸገም የብሉን። በቲ ሓደ መዳዩ ድማ ምሃብ ዘሐጉሶ ሰብ ኣሎ። ሕማቕ ናይ ሰብ ክርእን ክሰምዕን ነብሱ ዘይክእለሉ፣ ንጽጉም ብምሕጋዙ ልዋም ዝስምዖ፣ ንብዓት ናይ ዝኾነ ፍጡር ክርኢ ዘይምነ፣ ክህብ ከሎ ኣብ ልቡ ሓጎስ ፍስስ ዝብሎ፣ ንምሃብ እምበር ንምብቃቕን ዘለዎ ምሕባእን ዓቕሚ ዘይብሉ ሰብ እውን ኣሎ። ከምዚ ዝበለ ሰብ ኩሉ እዩ ሰቡ። ምስ ኩሉ ሰብ ክነብር ኣይጽገምን። ሓንቲ ርህውትን ጸገም ዘይረኣየላን ዓለም ክርኢ ዝከኣሎ ዝገብር ሰብ፣ ኪኖ ሕልናዊ ዕግበቱ ንብዙሓት ድማ መምህር እዩ። ምኽንያቱ ለውሃት ብተግባር እምበር ብኽልሰ ሓሳብ ትመሃሮ፣ ተግባራዊ ክትገብሮ ብዙሕ። ብዙሕ መርትዖታት ይሓተካ። እቲ ኣብ ቅድሚ ዓይንኻ ትርእዮ ግን ዝዓበየ መርትዖ ስለ ዝኾነ፣ ወትሩ ትድነቐሉን ክትስዕቦ እውን ትተባባዕ። ወለድና ለውሃቶም በቲ ኣብ መዓልታዊ ህይወትና ዝገብርዎ ኣበርክቶ እምበር፣ በቲ ዝብሉና ኣይኮናን ንልክዖ። ነዚ ዝኸውን ድማ፣ ከመይ ጌርና ለዋሃት ከም ንኸውን ንኽንመሃር፣ ዛንታ ለዋሃት ሰባት ምፍላጥ ዘድልየና። ለዋሃት ሰባት ናይ ምድሪ በረኸት እዮም። ምንባር ዓቐብ ንዝኾኖ ንዝተሰነፈ ሰብ የሐይሉ። ዘለና ትሕዝቶ ተማቒልና ምንባር ከም ዝከኣል የእምኑና። ብድኻም ሰብ ኣይዋዘዩን። ኣብ ክንዳኡ፣ ነቲ ድኻም ክኣልዩ ዝከኣሎም ይጽዕሩ። ድራር ዕለት ሰኣን እናረኣዩ፣ ንጽባሐይ ምባል ኣይከኣሎምን። ሰናይ ምግባር ክፋል ህይወቶም ስለ ዝኾነ፣ ብዙሕ መሰናኽላት እኳ እንተገጠሞም፣ ግን ከኣ ብፍጹም ኣይዕንቀፉን። ሕልናኦም ዘይኣምነሉ መንገዲ ካብ ምኽታል ሞት ይመርጹ። ነዚ እየ ድማ ለዋሃት ሰባት በረኸት ምድሪ እዮም ዝበልኩ። ጻዕራማት ድማ እዮም። ካብ ማንም ሰብ ሓገዝ ኣይጽበዩን። ለዋህ ሰብ ንምዃን ምስ ገዛእ ርእስኻ ምስምማዕ የድሊ። ንሕልናኻ ምእዛዝ። በቃ። ሳምራዊ በቲ ዛሕሊ መሕደሪ ከናዲ ከም ብሓድሽ ኮለል ክብል ጀመረ። ኣብ ሓደ ኣንጎሎ ማስቲካን ሽጋራን ምስ ዝሸጡ ቆልዑ ኮፍ ኢሉ፣ ናብርኦምን ሓፈሻዊ ኣጠማምትኦም ኣብ ህይወትን ክፈልጥ ስለ ዝደለየ፣ ዕላል ኣትሓዞም። ብዕድመ ይመርሖም ይኸውን እምበር፣ ዓቢ ፍልልይ የብሎምን። እቶም ቆልዑ ገለ ናይ ህይወት መንቋሕቋሕታ ነይርዎም፣ እንተገደደ ብሕቶታት ሳምራዊ ዝስንብዱ ኣይነበሩን። ነዚ መዚኑ ድማ፣ "እንታይ ክትኮኑ ትምነዩ? ማለት፣ ኣብ ርእስኹም ዘላ ጽባሕ እንታይ ትመስል?" ዝብል ሕቶ ምስ ኣቕረበሎም፣ እታ ጓል ኣዒንታ ጨምቲላ፣ ብኣእዳዋ መንከሳ ደጊፋ፣ "እንታይ ክትኮኑ ትደልዩ ደበልካ? ኮይንናዮ ዘለና ከማን ኣይፈለጥናን በጃኻ።" ሳምራዊ፣ "መጻኢ እኳ ናትና እዩ። ዝደለናዮ ክንምነየሉ ኣለና። ትምኒት ንኹሉ ሰብ ዝተዓደለ ጸጋ ስለ ዝኾነ፣ ምምናይ ዝኽልክለና የለን።" እናበለ ነቲ ሓደ ቆልዓ ክነብዕ ረኣዮ እሞ ኣዝዩ ሰንበደ። ምስ ረኣዮ፣ "ይቕሬታ ኣይትሓዙለይ፣ ኩልና ተመሳሳሊ ጸገም ስለ ዘለና እዩ እምበር፣ በጃኹም ብኻልእ ኣይትረድኡለይ" ምስ በለ፣ "ሽምካ እሞ መን እዩ?" በለ እቲ ቆልዓ። "ሳምራዊ እበሃል። ኣነ ኸኣ ኣማን። ናትኪ ኸ ደኣ ኣይትነግርንን ዲኺ?" በላ ፍሽኽታ ሰንዩ። "ሰናይ ትበሃል" መለሰት ድምጻ ኣትሒታ። ኣማን ናብ መንጎ እትው ኢሉ፣ "እንታይ መስለካ ሳምራዊ ሓወይ፣ ኣነ ኩሉ ግዜ ዝምነዮ ሓደ ዓይነት ትምኒት እዩ።" ሓፍ ኢሉ ንሳምራውን ሰናይትን ሕቖኡ ሂቡ፣ ገጹ ናብ ሓለፍቲ መንገዲ ገይሩ፣ "እንተኾይኑለይ፣ ማለት ሙሉእ ዓቕሚ እንተረኺበ፣ ኩባያ ፉል ክሸጡ፣ ባኮ ሽጋራ ሒዞም ክዞሩ፣ ሓሙሽተ ማስቲካ ሒዞም ቁሪ ክቕፍቀፉ ዘምስዩ ቆልዑ፣ ካብኡ ሓሊፉ ድማ ባር ባር እናኣተው ሕማቕ ትምህርቲ እናተምሃሩ ዝዓብዩ ቆልዑ ንኸይህልዉ ኣበርቲዐ ክጽዕር እየ። ነዚ ጎደና ኢድ ወለዶም ጨቢጦም ዝዛወሩሉ እምበር ዘስተማስሉሉን ነብሰ ምትሓት እናተሰምዖም ዝዓብዩ ቆልዑ ንኸይህልዉ ዝከኣለኒ ክገብር እየ። ብዙሕ እየ ዝምነ። ዝዓበየ ትምኒተይ ግን እዚ እዩ።" ሳምራዊ ውሽጡ ሕምስ በለ። ህይወት ወዲ ሰብ ማዕረ ክንደይ ፈታኒ ምዃኑ ክርዳእ ዝኽእል እኳ እንተኾነ፣ ናይ ኣማን ዓቕሚ ኣገላልጻ ግን ኣዝዩ መሰጦ። ክንድዚ ዝኣክል ብቕዓት ኣዘራርባ ካበይ ኣምጺእዎ? ይብል ነይሩ ብውሽጡ። ኣብታ ኣብ ኩረኹርኡ ኮፍ ኢሉላ ዝነበረ ቀስ ኢሉ ናብ ኣማን ገጹ ብምትንሳእ ኣብ ጎኑ ደው በለ። ከምዚ ድማ በሎ፣ "ኣማን ሓወይ፣ ብሉጽ ሓሳባት ዘመንጩ ሰብ ብሉጽ ህይወት ክመርሕ ግድን እዩ። ደቂ ሰባት ህይወትና ክንቅይር እምበር፣ ህይወት ሰባት ክንቅይር ራእይ የብልናን፣ ኣይንሓልሞን ኢና። ናትካ ግን ኣመና ዝማረኸኒ ነገር እንተሎ፣ ራኢኻ ብዛዕባ ህይወትካ ኣይኮነን። ከምዚ ዓይነት ሰናይ ተግባር ንምግባር ዓቕሚ ዘይኮነ፣ ንጹህ ልቢ ዘድልየካ። ኣብ መንጎ ድምጹ ኣበርኽ ኣቢሉ፣ "ኣጆኻ፣ ዓለም ክነሰንፋ ኢና" ምስ በለ፣ ሰናይት ብድድ በለት። ብእውነት ዕድለኛ እየ። ሃብታም ስለ ዘይኮንኪ ኢኺ እኮ ዕላል ሃብታማት ዘይስሕበኪ ዝብሉኒ ሰባት ኣለዉ። እቲ ሓቂ ግን ሃብታም ሓሳባት ስለ ዘይብሎም እምበር ስለ ዝጸልኦም ኣይኮንኩን። ንስኻትኩም ግን ብዘይ መግቢ ተጽግቡ ፍሉያት ሰባት ኢኹም። ብሓቂ ተሓጒሰ ኣለኹ። ሳምራዊ፣ ሪኢኺ ኣለኺ ሰኑ ሓፍተይ? እቲ ሰባት ሃብቲ ኢሎም ዝመዝንዎ ካልእ ስለ ዝኾነ እዩ እምበር፣ እቲ ሓቂ ግን ሃብቲ ኣብ ኣተሓሳስባ እዩ ዘሎ። እመኑኒ፣ ሓደ መዓልቲ ሓሳባት ንሸጠሉ ትካል ክንከፍት ኢና። እቶም ሃብታማት ድማ ሓሳባት ክዕድጉ ናብ ትካልና ክመላለሱ እዮም ክብሎም ከሎ፣ ኣማንን ሰናይትን ፍሉይ ስምዒት ፈጠረሎም። ኣብታ ምሸት ናይ ነዊሕ እዋን ሌላ ከም ዘለዎም ሓሳባቶም ብነጻ ተገላለጹ። ሓለፍቲ መንገዲ ስርሖም ገዲፎም ብተመስጦ ይከታተልዎም ምንባሮም ብዙሕ ግዲ ገበሩን። "ድራማ ዲኹም ትሰርሑ ጸኒሕኩም?" በሎም ሓደ ካብቶም ሓለፍቲ መንገዲ ተመሲጡ ክከታተሎም ድሕሪ ምጽናሕ። ኣብ መንጎ ሳምራዊ፣ "እንታይ ድራማ ዘስርሕ ኣለና? ህይወትና ንባዕሉ ውዱእ ድራማ እንድዩ። ክሓተካ እባ፣ ምስ ነብስኻ ትፋለጡ ዲኹም?" "እንታይ?" በለ እቲ ሓላፊ መንገዲ ስንብድ ኢሉ። "ኣይትሰንብድ። ኣብዚ ዓለም ክንደይ ሰብ ድዩ ዘሎ ምስ ነብሱ ዘይፋለጥ? ከምኡ ከይትኸውን ኢለ። ከም ዝርእየካ እውን ካብቶም ዘይተወለዱ ኢኻ።" እቲ ወዲ ኣብ ገጹ ቁጥዐ ይንበብ ነበረ። እቶም ተኣኪቦም ዝነበሩ ሰባት ምስ ሰሓቑ ድማ እዩ ዝኸፍአ ከይመጾ ክብል ትም ዝመረጸ። ውዱኣት ተዋሳእቲ መሰሉ። "ድሕሪ ሕጂ እዚ ጎደና ጎደና ነብስኻ ምፍላጥ ክንገብሮ ኢና። ምስ ነብሱ ክፋለጥ ዝደሊ ይምጽኣና። በቃ፣ ካብ ጽባሕ ምስ ነብስኹም ክነፋልጠኩም ክንጅምር ኢና" ምስ በለ ሳምራዊ፣ ናይ ደሓን ሕደሩ ምልክት ጉንብስ ኢሎም ኣፋነውዎም። ኮፍ ምስ በሉ ንሓድሕዶም ተጠማሚቶም ክርትም ኢሎም ሰሓቑ። ነቲ ኸትከት ዘብል ጎደና ሙቐት ፈጢሮምሉ ከም ዝጸንሑ እውን ተረድኦም። ገዝኦም ክበጽሑሉ ዝግባእ ግዜ ገና ኣብቲ ህይወት ኣልቢሶሞ ዘምሰዩ ጎደና ነይሮም። "ንኸይድ እሞ" ኢሎም ብድድ ምስ በሉ፣ ሳምራዊ ኣብ ዝነበሮ ኮይኑ ከፋንዎም ስለ ዝሓሰበ ኣይተንስአን። "ሳምራዊ ሓወይ፣ ለይቲ እኮ እዩ ኮይኑ። ገዛ ኣይትኸይድን ዲኻ?" "ኖ፣ ኖ፣ ሰብ ዝመጽእ ኣሎ እሞ ሓንሳብ ጸኒሐ ክኸይድ እየ።" ከመኽንየሎም ይፍትን ምንባሩ ቆብ ኣበልዎ። "ሳምራዊ ሓወይ፣ ሕጂ እንተሓሲኻና፣ ድሕሪ ሕጂ ፈጺምና ኣይንረኽበካን ኢና። እቲ ክትብለና ዝጸናሕካ እውን ኣይንኣምነካን ኢና" በለ ኣማን፣ ኢዱ ኣብ መንኮብ ሳምራዊ ኣዕሊቡ። "ሓቂ ንገረና ሳምራዊ ሓወይ፣ መሕደሪ የብልካን ድዩ?" ደገመት ሰናይት። ገዛ ከም ዝኸይድ ኣምሲሉ ምስኦም ተንሲኡ ናብ ካልእ ኣንፈቱ ዘይምቕያሩ ምሒር ኣጠዓሶ። ምኽንያቱ ፈትይዎም ኣሎ፣ ክኸስሮም እውን ኣይደለየን። ካብ ኩሉ ድማ ሓሳብ እናተመላልኡ ክጓዓዙ ስለ ዝተመነየ ክሕስዎም ኣይመረጸን። ድንን ኢሉ፣ "ኣዚኹም፣ ኣዚኹም ተባሃግቲ ሰባት ኢኹም። ቅድሚ ሕጂ ምስ ብዙሕ ሰብ ኣዕሊለ ኣለኹ። ከምዚ ናትኩም ገይሩ ግን ዘዕገበኒ የለን። ጽባሕ ከም ንራኸብ ከይተጠራጠርኩም እንተትፋነዉኒ ኣዝዩ ደስ ምበለኒ" ዝብል ሓሳቡ ኣይተሰማምዑሉን። እንተገደደ እቲ ሓቂ ክንፈልጦ ኣለና በሉ። ሳምራዊ ብድድ ኢሉ ኣብ ገጹ ንኸተንብቦ ዘጸግም ስምዒት፣ ኣይሕዙን ኣይሕጉስ ምልክት እናርኣየ፣ "ዓለም ብገፋሓ መሕደሪ ኩልና እያ። ካብኣ ወጻኢ ዝሓድር ሓደ እኳ የለን። ስለዚ መሕደሪ የብለይን ክብል ኣይክእልን። ብሓፈሽኡ ናተይ ዛንታ ንውሕ ዝበለ እዩ። ግን ከኣ ካብኡ ዝነውሕ ግዜ ብሓንሳብ ክንህሉ ስለ ዝትስፎ፣ ኣብ ቀጻሊ በብመድረኹ ክነዕልለሉ ከዘንትወልኩም ክፍትን እየ። ካብ ናተይ ንላዕሊ መሳጥን ኣሕዛንን ዛንታ ክህልወኩም ከም ዝኽእል እኣምን እየ። ናብዛ ዓለም ጥራይ ዘይኮነ፣ ኣብ ውሽጢ እዛ ዓለም እውን ካብ ሓደ ቦታ ናብዚ ቦታ ብመገሻ እየ መጽየ ዘለኹ። እንተ ጥዒሙ ክነብረሉ፣ ተሓሲሙ ድማ ናብ ካልእ መገሻ ዝቕጽለሉ እምበር፣ ንድሕሪት ዝምለሰሉ ምኽንያት የብለይን። ናበይ ከም ዝኸይድ ፈሊጠ ስለ ዘለኹ፣ ብኣይ ከይተሻቐልኩም ክትከዱ እየ ዝደልየኩም፣ ምስ በለ፣ ገዛ ክወስድዎ ብዙሕ እኳ እንተፈተኑ፣ ፍጹም በለ። ኣብታ ዘምሰዩላ እሞ ድማ ኣብ ተኸትከት ዘብል ዛሕሊ ገዲፎሞ ክኸዱ ነብሶም ምግባር እኳ እንተኣበዮም፣ ኣማራጺ ግን ሰኣኑ። ቻው ክብሉ እውን ዓቕሚ ኣይረኸቡን። ንኹሉ ነገር ኣቕሊሉ ከም ዝርእዮ፣ ጸገም ከም ዘይብሉን ደጊሙ ከረጋግጸሎም እኳ እንተፈተነ፣ ንኽኸዱ ግን ዓቕሚ ሰኣኑ። ሳምራዊ ብባህሪኡ፣ "ተሸጊረ ኣለኹ እሞ ምሳይ ተሸገሩ" ዝብል ሰብ ኣይኮነን። እኳ ደኣ ንጸገሙ ተራ ነገር ገይሩ ከእምነካ እዩ ዝጋደል። ብሓልዮቶምን ሰብኣዊ ርህራሄኦምን ግን ልቡ ዓጊቡ ነይሩ። ብኽንደይ ሓይሊ ምስ ኣፋነዎም፣ ኣማን እናጎየየ ተመለሶ። "ሳምራዊ ሓወይ፣ እንካ እዛ ጃኬት፣ ለይቲ ብጣዕሚ ቁሪ እዩ። ምሳይ እንተትኸይድ ግን ብእውነት ጽቡቕ ነይሩ። ኣደይ ብጣዕሚ ምስኪን እያ፣ ዘሰክፍ የብልካን።" ደጊሙ ክፍትን እምበር፣ በቲ ኣቐዲሙ ዝሃቦ መልሲ ቀቢጾም እዮም ከይዶም። ሕጂ እውን ንኹሉ ነገር ምስጋንኡ ድሕሪ ምግላጽ ከም ዘይከይድ ሓበሮ። ነታ ምልክት ክብሪ ጃኬት ግን ስኽፍክፍ እናበሎ ተቐበሎ። ምስ ሕማቕ ግን ከኣ ናይ ክብሪ ስምዒት ተፈላለዩ። ሳምራዊ ኣብቲ መዕረፎ ኣውቶቡስ ብምኻድ ሓደ ሰብ ረኸበ። ሰላምታ ድሕሪ ምልውዋጦም፣ እቲ ወዲ ፈተሪኖ ከም ዝኾነ ምስ ሓበሮ፣ "በጃኻባ ምሳኻ ክሓድር ተሓባበረኒ?" ዝብል ሕቶ ኣቕረበሉ። እቲ ፈተሪኖ፣ "ንግሆ ግን ክትትንስእ ኢኻ፣ ድቃስ ዝበሃል የለን" ክብል ኣዘኻኺርዎ። ናብታ መሕደሪኡ ድማ ሒዝዎ ኸደ። "ነብሲ፣ መን ኢኻ ደኣ ትበሃል? ስምካ ኣይትነግረናን ዲኻ?" በለ እቲ ፈተሪኖ። "ሳምራዊ" መለሰ ልስልስ ብዝበለ ኣደማምጻ። "ንስኻኸ?" ሓተተ ሳምራዊ። "ካራኪኖ እበሃል።" "እንታይ ኢልካ?" "ካራኪኖ እበሃል።" ተተያዝ በላ። "ካራኪኖ ይበሃል። ስድራኻ ከምኡ ውጽኦምልካ ዋላስ ባዕልኻ ዝመረጽካዮ እዩ?" ሕቶ ቀጸለ። "ኣታ ቆልዓ፣ ጥዕና የብልካን ድዩ? ከክንድዚ ለውለው እናበልካ ደኣ ሓቅኻ እንዲኻ መሕደሪ ክትስእን?" በለ እቲ ፈተሪኖ። "በል በል፣ ሰሚዐልካ ኣለኹ፣ ሕጂ ናይ ድቃስ ግዜ እንድዩ። ለይቲ ገልጠምጠም እንተሰሚዕካ ብድድ በል ኢኻ። ሰረቕቲ ክመጹ ስለ ዝኽእሉ ተዳሊኻ ደቅስ።" ሓውሲ ትእዛዝ ኣሕሊፉ መደቀሲኡ ኣትሓዞ።